ሰላም ሰላም ፍትዋት ተኸታተልተይ፣ እንኳዕ ብሰላም መጻኽን። ሎማዓልቲ ሒዘልክን ዝመጻኹ ድማ ቅብኣት ፍረ ናይ ተምሪ ትኽክለኛ ኣሰራርሓ ኣምጽልና ኢልኪ ሓንቲ ሓፍተይ ብውሽጢ ዝሓተትክኒ ነርኪ። ኣብ ገለ ብዛዕባ ናይ ጸጉሪ ኣብ ዝሰርሖ ቪድዮታት እውን ዝሓተትክና ነርክን፣ ስለ ዝደንጎኽክን ይቅርታ። ትኽክለኛ ኣሰራርሕኡን ኣጠቓቕምኡን ሎማዓልቲ ሒዘልክን መጽየ ኣለኹ። ኣብ ዝኾነ ቪድዮ ሪኤ ኣነ ብጣዕሚ ብዙሕ ሰብ እናመስከረሉ ሪኤ ትራንስሌት ገይረ ንባዕሉ እየ ፍረ ተምርሲ ክጓሓፍ ከም ዘይብሉ ኣረጋጊጸ። ኣብ ዩቱብ፣ ኣብ ቲክቶክ፣ ኣብ ፌስቡክ ብጣዕሚ ብዙሕ ዝተፈላለየ ዜጋ ይሰርሖ እዩ፣ ፍረ ተምሪ ይምስክረሉ እውን እዩ። ስለዚ ሎማዓልቲ ተምሪ ኣብ መዓልቲ ተገደደ ሰለስተ ፍረ ኣብ መዓልቲ ከይወሰድና ክንውዕል ከም ዘይብልና፣ ንጥዕናና ተዘርዚሩ ዘይውዳእ በረከት ከም ዘለዎ፣ ልክዕ ከም መድሓኒት ተኸታቲልና ክንወስዶ ከም ዘለና ኩሉ መዓልቲ ኣብ ጉግል ንባዕሉ ሰርች ገይረ ካብ ዘረጋግጽ ብዙሕ ገይረየ ንተምሪ ፍልይ ዝበለ ቦታን ተገዳስነትን እዩ ዘለኒ። ሸለል ኢሎ እውን ክሓልፎ ኣይደልን። ስለዚ ከመይ ጌርክን ኢኽን ክትወስድኡ ዘለክን? ብፍላይ ተምሪ ክትበልዓ ከለኽን ኣስናንክን ዝሕመክን፣ ኣስናንክን ስለ ዝሕመክን ጥራሕ ተምሪ ከይበላዕኽን ስቕ ንኸይትብላ፣ ካብ ናተይ ተመክሮ ካብቲ ብዙሕ ጥቕምታቱ ንኸይትተርፋ፣ ዕቅናቱ ክንወስዶ ዘለና መጠንን ብሳይነስ ተረጋገጸ እሕጽር ኣቢለ ካብ ዘንበብክዋ ኣብ መወዳእታ ከረድአክን እየ። ኣቐዲመ ከመይ ጌርክን ኢኽን ክትሰርሕኡ ዘለክን ሙሉእ ኣሰራርሕኡ ከርእየክን እየ። ላይክ፣ ሳብስክራይብ ምግባር ኣይትረስዓ። ሰናይ ምክትታል። ብመጀመርያ ፍረ ተምሪ እንድሕር ደኣ ኣስተውዒልክን ኮይንክንሲ ቅርፍ ክነብሎ ከለና ኣብቲ ማእኸሉ ዝኾነ ምስኡ ወረቐት ዝመስል ንእሽተይ ልጣፍ ልጣፍ ነገር ኣለዎ እዩ። ስለዚ ንሱ ንቕድሚት ንቕድሚት ፍረ ተምሪ ክተጣራቕማ ከለኽን ወይ ክትእክባ ከለኽንሲ እቲ ፍረ ተምሪ ንቕድሚት ንቕድሚት እናሓጸብክን ኢኽን ኣድሪቕክን ተቐምጥኡ ዘለክን። ወይ ሰብ ዝበልዖ ክኸውን ይኽእል፣ ባዕልኽን ዝበላዕክንኦ ትኮና ትኽእላ። ሓጺብክን ንቕድሚት ንቕድሚት እቲ ኣብኡ ዝልጠፍ ዘሎ ወረቐት ዝመስል ንሱ ሓጺብክን ኢኽን መጀመርያ ፈላሊኽን እናድረቕክን ክተዋህልልኡ ዘለክን ወይ ክትእክብኡ ዘለክን ማለት እዩ። ብድሕሪኡ ከም ዝደረቐ እቲ ቅራፍ ቅራፍ ዝመስል ድማ ምስኡ ከም ዘይብሉ ልክዕ ከምዚ ኣብ ምስሊ ትርእይኡ ዘለኽን ንጹህ ምስሊ ከም ዘለዎ ምስ ኣረጋገጽክን ብክልተ ዓይነት መማረጺ ኣሰራርሓ እየ ከርእየክን ብዝጥዕመክን ምእንቲ ክትሰርሕኡ። ብድሕሪኡ ኣብ ባዴላ ከምዚ ጌርክን ትሕምስኡ። ጽቡቕ ጌርክን ኢድክን ከይፈለኽን ከለኽን ክትሕምስኡ ኣለክን። ማዕረ ገሊኡ ዝተሓመሰ ከምዚ ትርእዩ ዘለኽን ገሊኡ ዘይተሓመሰ ንኸይኸውን ብማዕረ ንኽሕመሰልክን ኣብ ግፍሕ ዝበለ ባዴላ ጌርክን ዋላ 10 ፍረ ተሃልየናኽን በቃ ብተን ዘለዋኽን ኢኽን ክትጅምርኡ ዘለክን። ግዴታ ኣይኮነን ከምዚ ክትእክባ ዘለክን። ቅርንፉድ ተሃሊክን ኣብ መወዳእታ እቲ ተምሪ ቅልው ምስ በለ ሕብሩ ክቕየር ምስ ጀመረ ልክዕ ከም ቡን ቅርንፉድ እውን ክትሓውሳሉ ትኽእላ ኢኽን። ተሃልየክን ማለት እዩ። ብጣዕሚ ብሉጽ ጥቕሚ ስለ ዘምጽእ ክልቲኡ። ስለዚ ከምዚ ጌርክን ጽቡቕ ጌርክን ትቐልኡ። መጀመርያ ቅድሚ ምጥሓንክን ክትርእዩ ዘለክን ልክዕ ከምዚ ትርእዩ ዘለኽን ናይ ምስባር ዓይነት በጻብዕትኽን ትሕዝ ኣቢልክንሲ ናይ ምስባር ዓይነት ምልክት ምስ ኣርኣየክን ስብር ምስ በለ ብኢድክን ምስ ሓዝክንኦ ኢኽን ምቕላው ኣቋሪጽክን ክትጥሕንኡ ዘለክን። ከምኡ እንድሕር ደኣ ኮይኑ ሓደ ቀልጢፉ እዩ ዝጠሓነልክን፣ ካልኣይ ድማ ጥቕሚ እውን ብሉጽ ጥቕሚ ትረኽባሉ ማለት እዩ። ስለዚ ከምዛ ዝረኣኽንኣ ብኢድክን ወይ ድማ ብማንካ ጽቕጥ ክተብልኡ ከለኽን ስብር እንድሕር ደኣ ኢሉ ወይ ምቕል እንድሕር ደኣ ኢልልክን ኢኽን ክትጥሕንኡ ዘለክን እምበር ስቕ ኢልክን ገና ብደረቑ ከሎ እንድሕር ደኣ ጥሒንክንኡ ጽቡቕ ጌርክን ተዘይቀሊኽንኡ ልክዕ ከምዚ ትርእዩ ዘለኽን ስብር ተዘይሉ እዚ መጥሓኒኽን ንባዕሉ ክሰብረልክን ይኽእል እዩ። ምኽንያቱ ብጣዕሚ ተሪር ስለ ዝኾነ። ጽቡቕ ጌርክን እንድሕር ደኣ ቀሊኽንኡ ግን ከምዚ ትርእዩ ዘለኽን ከም ቡና እዩ ዝጠሓነልክን። ስለዚ ጽቡቕ ጌርክን ቀሊኽን መጀመርያ ወይ መውቀጢ ተሃሊክን ውቕጥ ውቕጥ ተብልኡ ኣለክን፣ መውቀጢ ተዘይሃሊክን ከዓ ብኻራ ዝመስል ዋላ ንእሽተይ ክትፍ ክትፍ ኣቢልክን ክትጥሕንኡ ኣለክን። እዚ መጥሓኒኽን ከይስበረክን ብፍላይ ኣብ ዳሰብ ትሰርሓ ተኮይንክን ማለት እዩ። ስለዚ ከምዛ ዝበልኩን ጽቡቕ ጌርክን ቀሊኽን ብኢድክን ስብር ክስካዕ ዝብል ኣረጋጊጽክን ቅለውኡ ይብለክን። ካብኡ ከም ካልኣይ መማረፂ ዘርእየክን ድማ ከምዚ ትርእዩ ዘለኽን ሓጺብክን ኣድሪቕክን ምስ ኣዳለኽንኡ ናብ ኦቭን ወይ ድማ ናብ ፎርን ኣእቲኽን እውን ክትቀልውኡ ትኽእላ ኢኽን። እቲ ኦቭን ወይ ድማ እቲ ፎርን ብላዕልን ብታሕትን ወሊዕኽን ልክዕ ከምዚ ትርእዩ ዘለኽን ናብ ዝኾነ ናይ ፎርን ሸሓነ ወረቐት ኣንጺፍክን እናገምጠልክን ወይ ድማ እናሕበርክን እናኸፈትክን እቲ ኦቭን ድሕሪ 5 ደቂቕ ድሕሪ 10 ደቂቕ እናረእኽን እናኸፈትክን ብላዕልን ብታሕትን ኦቭንክን ወይ ድማ ፎርንኽን ወሊዕኽን እውን ብከምዚ መልክዑ ብቐሊሉ ክትቀልውኡ ትኽእላ ኢኽን ማለት እዩ። ስለዚ ምስ ተቐለወ ምስኡ እውን ከይቀለኽን ቅርንፉድ ጌርክን ክትጥሕናሉ ትኽእላ ምስቲ ፍረ ተምሪ። ምስኡ እውን እቲ ቅርንፉድ ኣጋ መወዳእታ እውን ክትቀልዋሉ ትኽእላ ኢኽን። ስለዚ ከምዚኣ ጌርክን ትጥሕንኦ ማለት እዩ። ንንእሽተይ ንንእሽተይ እናመቐልክን ኢኽን ክትጥሕንኦ ዘለክን። ኣብ ናይ ቀመም፣ ኣብ ናይ ቡን፣ ኣብ ዘለክን መጥሓኒ ክትጥሕንኦ ትኽእላ ኢኽን። መጥሓኒ ዘይብልክን ድማ ኣብ መውቀጢ እውን ክትወቕጥኡ ትኽእላ ኢኽን ማለት እዩ። ካብኡ ከምዚ ጌርክን እዚ ዝጠሓንክንኡ፣ ኣነ እዚ ትርእይዎ ዘለኽን ኦሊቭ ኦይል፣ ዘይት ዘይትሁን እዩ። ንስኽን ኮኮናት ተሃሊክን ኮኮናት ኦይል እውን ይኸውን እዩ። ኦሊቭ ኦይል ተሃሊክን እውን ይኸውን እዩ ማለት እዩ። ካብኡ ከምዚ ጌርክን ናብ ዘለክን ጥርሙዝ መሳሊ ትመልኡ። ብድሕሪኡ ጽቡቕ ጌርክን ክተማስሉ ኣለክን። ብጣዕሚ ብዙሓት ጻዕዳ ሽጉርቲ እውን ይሓውሳሉ እየን። ጻዕዳ ሽጉርቲ ጨና ከምዛ ትፈልጣ እያ፣ ጨንኡ ክጻወሮ ይኽእል እየ፣ ለውጢ ጥራሕ እየ ዝደሊ ትብላ ተኮይንክን ጻዕዳ ሽጉርቲ እውን ናብዚ ወቒጥክን ልሒጽክን ተእትዋሉ ትኽእላ ኢኽን። ንግንባር ይኹን ንቆርበት ጸጉሪ ይኹን ንጸጉሪ፣ ከምኡ ድማ ንቕንድብ ንሽፋሽፍት እዩ ዝኸውን። ስለዚ ብዘለክን ከም ዝትርእዩ ዘለኽን ብፍላይ ንቕንድብ ክንጥቀማ ከለኽን ሲ ብዘለክን ጌርክን እታ ትደልያ ቦታ ክትቀብኡ ትኽእላ ኢኽን። ኩሉ መዓልቲ ተቐቢእኽን እንተወሓደ ን2 ሰዓት ዝኸውን ተጽንሕኡ ኣለክን። ኣብ ቅንድብ፣ ኣብ ሽፋሽፍት፣ ኣብ ጻዕዳ ሽጉርቲን ኣብ ሽፋሽፍትኽን በዚ ኣጋጣሚ ክመረክን ይኽእል እዩ። ጻዕዳ ሽጉርቲ ትሓውሳ ተኮይንክን ጥንቃቐ እዩ ዘለክን። ንቅንድብክን እውን ከምኡ ናይ ግንባር ጸጉሪ ተኮይኑ እዩ ጻዕዳ ሽጉርቲ ብጣዕሚ ጽቡቕ እምበር ከቃጽለክን ይኽእል እዩ። ጻዕዳ ሽጉርቲ ዝኣተወ፣ ሽጉርቲ ዝኣተወ ነገር ያው ባዕልኽን እውን ትርድኡ ኢኽን። ኣጋጣሚ ተገሪኽን ንኸይትፍትንኡ እሞ ንኸየቃጽለክን ኢለ እየ። እንተወሓደ 2 ሰዓት ገለ ኣጽኒሕኽን ትሕጸብኡ ኣለክን። ኩሉ መዓልቲ ትጥቀምኡ ን4 ሰዓት፣ 5 ሰዓት ገለ ኣጽኒሕኽን ድማ ግንባርክንን ቅንድብክንን ትሕጸብኡ ማለት እዩ። ናብ ቆርበትክን ትገብራ ተኮይንክን እውን ብፍላይ ጸጉርክን ኣብ ትሕጸበሉ ሰዓት ተኮይኑ ናብ ቆርበት ጸጉርክን ጌርክን ኣስፊፍክን እቲ ዘይቲ ዘይቱ ክኸውን ይኽእል፣ ብጡጥ እናለኸኽን ክኸውን ይኽእል። ጸጉርክን እናመቐልክን ናብ ቆርበትክን ጽቡቕ ጌርክን ተብጽሓሉ ኣለክን። ናብ ቆርበት ጸጉሪ እንተጌርካዮ እዩ ዝያዳ ዝበለጸ ጥቕሚ ዘርኢ ማለት እዩ። ስለዚ ብንጹህ ጨርቂ ወይ ድማ ብጥቕጥቕ ዝበለ ናይ ሻሂ መስፈፊ ክኸውን ይኽእል፣ ብታይት ክኸውን ይኽእል፣ ብዘለክን ቅብኣታት ዘይቲ ተስፍፋሉ መስፈፊ ነገር ከምኡ ጌርክን ኣስፊፍክን ኢኽን ደስ ዝበለክን ዋላ ንወርሒ ክጸንሕ ይኽእል እዩ። ልክዕ ከምዚ ኣብ ዝሓለፈ ዝሰራሕኩልክን ዘይቲ ኣይባላሽን፣ ዋላ ኣብ ደገ ጌርክንኡ ዋላ ፍርጅ ጌርክንኡ። ምኽንያቱ ሓዊ እንድሕር ደኣ ኣፍሊሕክንኡ እቲ ዘይቲ እዩ ክባላሾ ዝኽእል እምበር ሓዊ ተዘይፈሊሑ ክባላሾ ይኽእልን። ስለዚ መጀመርያ ክትሰርሕኡ ከለኽንሲ እንተገደደ እንተገደደ ሓደ ለይቲ ክልተ ለይቲ ምስ ሓደረ ኢኽን ትጥቀምኡ ዘለክን። ምኽንያቱ ምስቲ ዘይቲ ጽቡቕ ገይሩ ስለ ዝወሃሃድ። ንግዜኡ ሰሪሕክን ንግዜኡ ክትጥቀማሉ ኣይብልኽንን። ሰዓታትን መዓልታትን ኣብ ዝወሰኸ ቁጽሪ እናተወሃሃደ ይኸይድ እሞ እቲ ጥቕሙ ድማ ብኡ ልክዕ እናወሰኸ ስለ ዝኸይድ። ፍረ ተምሪ ካብዚ ክገልጸልክን ዝጸናሕኩ ብጣዕሚ ብዙሕ ጥቕምታት ካብ ረኸብክናሉ። ተምሪ፣ ፍረ ተምሪ ክትእክባ ከለኽን ድማ እቲ ተምሪ ክትምገብኡ ከለኽን ሸለል ንኸይትብልኡ እንታይ ዓይነት ረብሓታት ኢኽን ትረኽባሉ? ኣነ ደጊም 2 ዓመታት ተቑጺረ ኣለኹ። ካብኡ ንላዕሊ እውን ክኸውን ይኽእል እዩ። ብዛዕባ ተምሪ ኣንቢበ፣ ሰሚዐ፣ ተረዲአ፣ በቃ ተግባራዊ ዝገበርክዎ ካብ ሰለስተ ፍረ ክሳብ ሓሙሽተ ፍረ ኣብ መዓልቲ ክትወስዳ ከለኽን እንታይ ዓይነት ጥቕምታት ከም ትረኽባ፣ ኣስናንክን ንዝሕመክን ተምሪ ክትበልዓ ድማ ከምዚ ኣቐዲመ ዝገለጽኩልክን ከመይ ጌርክን ትወስድኡ ከም ዘለክን ካብ ናተይ ተመክሮ እዛ ጽሕፍቲ ከንብበልክን እሞ ኣብ መወዳእታ ድማ ከረድአክን እየ። ናብዛ ጽሕፍቲ ከብለክን። ቀዳማይ ካብቶም ናይ ተምሪ ናይ ጥዕና በረከታት ዝበሃሉ ንቆርበትን ንጸጉርን ፍልይ ዝበለ ብዙሕ ጥቕምታት ኣለዎ። ከም ኣብነት ጸጉሪ ስሑው ንኸይኸውን፣ ንኸይኣርግ፣ ንኸይባላሾ፣ ቆርበትና እውን ከምኡ ይከላኸለልና። ካልኣይ ድማ ሓይልን ጉልበትን ይህበና። ሓይልና ኣብ ዝደኽመሉ ግዜ ኣብ መዓልቲ ካብ ሰለስተ ክስካዕ ሓሙሽተ ተምሪ ክንወስድ ከለና ደኺሙ ዝነበረ ሓይልና ቀስ ብቐስ ንኽምለስ ይሕግዘና። ከምኡ እውን ሓይልና ንኸይደክም ኣቐዲሙ ይከላኸለልና። ሳልሳይ ድማ ብቫይታሚን ዝበልጸገ ስለ ዝኾነ ከምኒ ቫይታሚን B1፣ ቫይታሚን B2፣ ቫይታሚን B3፣ ቫይታሚን B5፣ ቫይታሚን C ወዘተ ይርከብዎ። ራብዓይ ድማ ብፕሮቲን ዝበልጸገ ስለ ዝኾነ ተምሪ ኣብ ንወስደሉ ሰዓት ብፕሮቲን ዝበልጸገ ኣድላይ ዝበሃሉ ናይ ጥዕና በረከታት ካብ ተምሪ ከም ንረክብ ይሕግዘና። ሓምሻይ ድማ ድርቀት፣ ብፍላይ ድርቀት ዘሸግሮ ሰብ እንድሕር ደኣ ኮይኑ ኣብ ማይ ኣሊኹ ሓዲሩ ንግሆ ተሲኡ ኣብ ጥራሕ ከብዱ ኩሉ ግዜ ዝወስድ እንድሕር ኮይኑ፣ ብጁስ መልክዕ እውን ምስቲ ተኣሊኹ ዝሓደረ ማይ ጥሒኑ ዝሰትዮ እንድሕር ደኣ ኮይኑ ድርቀት ኣብ ዝሓጸረ ግዜ ንኽውገድ ይሕግዘና። ከምኡ ድማ ብፖታሽየምን ካልሽየምን ዝበልጸገ ስለ ዝኾነ ብናይ ልቢ ሕማም ንኸይንጥቃዕ ይከላኸለልና። ከምኡ እውን ኣብ ውሽጢ ኣካላትና ዘሎ ናይ ኮለስትሮል መጠን ካብ መጠኑ ንላዕሊ ንኸይውስኽ ይሕግዘና። ካብ መጠኑ ንላዕሊ ኣብ ዝውስኸሉ ድማ ተምሪ ኩሉ ግዜ ተኸታታሊ ኣብ ንወስደሉ ሰዓት ብመጠኑ እንድሕር ደኣ ንወስድ ኮይና ናይ ኮለስትሮል መጠን ካብ ዓቐኑ ንላዕሊ ክውስኽ ከሎ ንኽቕንስ ይሕግዘና። ተወሳኺ ድማ ካንሰር ናይ ዓይኒ፣ ናይ ዓይኒ ሕማም፣ ናይ ከብዲ ዝተፈላለየ ሕማማት ንኸይህልወና ይሕግዘና። ከምኡ ዓይነት ኣጋጣሚታት ከጋጥመና ከሎ እውን ኩሉ ግዜ ብስነ ስርዓት ንወስድ እንድሕር ደኣ ኮይና፣ ካብ ዓቐን ንላዕሊ ተዘይወሲድናዮ፣ ብልክዕ እንድሕር ደኣ ወሲድናዮ ከዓ ነዞም ክገልጾም ዝጸናሕኩ ሕማማት ንኽፍውስ ልዑል ተኽእሎ ኣለዎ። ተምሪ ብጣዕሚ ዘርዚርካ ዘይውዳእ ናይ ጥዕና በረከታት እዩ ዘለዎ። ብዙሕ ቫይታሚናት፣ ፕሮቲናት፣ ብብዙሕ ነገር ዝበልጸገ ስለ ዝኾነ ብዙሕ ጥቕምታት ኢና ንረኽበሉ። ዓቐኑ ድማ ከምዚ ከም ብበልክን ዝጸናሕኩ ካብ ሰለስተ ክስካዕ ሓሙሽተ ኢና ኣብ መዓልቲ ክንወስድ ዘለና፣ ክበዝሕ ኣይብሉን። ብጁስ መልክዕ እውን ጥሒንክን ክትሰትይኡ ትኽእላ ኢኽን። ኣስናንክን ንዝሕመክን ድማ ኣሊኽክን ጸኒሕክን ብማይ ክትኣልክኡ ከለኽን ኣስናንክን ኣይሕመክንን። ስለዚ ብፍላይ ሰለስተ፣ ኣርባዕተ፣ ሓሙሽተ ዝኸውን ፍረ እልኽ ኣቢልክን በቲ ዝኣለኽክናሉ ማይ ሕውስ ኣቢልክን እንድሕር ደኣ ብባዕሉ ጥሒንክን ትሰትይኡ ኮይንክን ከዓ ኣስናንክን እንድሕር ዝሕመክን ኮይኑ፣ ካብ ስቕ ኢልክን ካብዚ ክገልጸልክን ዝጸናሕኩ ጥቕምታት ካብ ዝተርፈክን ተምሪ እናረኸብክን ተምሪ ካብ ምምጋብ ከምኡ ጌርክን ብጁስ መልክዕ ትሰትይኡ ትኽእላ ኢኽን። እንድሕር ደኣ ኣሊኽክን እውን ኣስናንክን ክሕመክን ኣይኽእልን ማለት እዩ። ስለዚ ከምዚ ክገልጸልክን ዝጸናሕኩ ክትጥቀማሉ እሞ ክተመስግናኒ ተስፋ ይገብር። ንሎም መዓልቲ ዝነበረትና ጻንሒት እዚኣ እያ ትመስል። ኣብ ቀጻሊ ቪድዮ ክስካዕ ንራኸብ። ሰሰናዩ ንዓኹም። ባይ ባይ።